ሰላማት ሰላማት ኤርትራዊ መንእሰይ፣ ኤርትራዊ ህዝቢ ኣብ ሙሉእ ዓለም ከመይ ኣለኻ? ኩሉ ሰላም ድዩ? ከመይ ኣለኹም? ኤርትራዊ መንእሰይ፣ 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 ንዓና የጽበየና ዘላ መጻኢ ናይ ኤርትራ። ሃገር ኤርትራ ብናጻ ተሪፋ ኣላ። መን እዩ ኣብታ ሃገር ዘሎ? ኣነ ኣብ ጀርመን እየ ተወሊደ። ብዓይነይ ኤርትራ ርእየ ኣይፈልጥን እየ። ግን ሕማም ኣለኒ ሃገረይ። መሬት ኣሎ ኣብኡ ጽበየኒ ዘሎ። ስለዚ ብዙሕ እየ ንሰብ ሓትት ነይረ ኩሉ ግዜ። ነቶም ርኽቦም ዝመጹ ብባሕሪ ገይሮም ብሊብያ ገይሮም ዝመጹ ጅምዓ ተፋለጥኩም ሓቶም ነይረ። ኣቦታት ኣዴታት ሓትት ነይረ። ኣብዚ ነዊሕ ዝገበሩ ህግደፍ ሓቶም ነይረ። ኩሉ ኩሉ መርሚረ ፈቲሸ ፈቲሸ እቲ ናተይ ፍልጠት ሒዘ ኣለኹ። ስለዚ ኣነ እንታይ እየ ፈሊጠ ዘለኹ? ኣብቲ ናተይ ሃገረ ኤርትራ እንታይ ተሪፉ ኣሎ? ሕግን ፍትሕን፣ ዴሞክራሲ፣ ብትምህርቲ፣ ዩኒቨርሲቲ፣ ስራሕ፣ ኢኮኖሚ፣ እዚ ነገራት ተሪፉ ስለ ዘሎ እቲ መንእሰይ ኩሉ ናብዚ መጺኡ ኣሎ። እዚ ኣነ ዝፈልጥ። መን እቲ ጌጋ ገይርዎ ዘሎ ከቢድ እዩ ክርዳእካ። ኢሳያስ ወዲ ተምቤን እዩ፣ ካብ ትግራይ ዝመጸ ሓይሊ። መን እዩ ንኢሳያስ ኣብ ስልጣን ኮፍ ኣቢልዎ? ሰምተያ ሻዕብያ ንጀብሃ ኣጥፊኣታ። ጀብሃ ደቂ ባት ናሃለዉ ሓደ ምንቅስቃስ ኣብ መንጎ ኤርትራውያን ተጀመረ። ከመይ ገይሩ ተጀብሃ፣ ከመይ ገይራ ተጀብሃ በታ ንእሽቶ ሻዕብያ ጠፊኣ? መን እዩ ሓጊዝዋ ንሻዕብያ? ወዲ ተምቤን እንተኾይኑ ኢሳያስ ቀደም መሪሕነት ምስ ወሰደ ኣብ ኤርትራ ናብ ስልጣን ምስ ደየበ 93 ሰምታይ እቶም ጀነራላት እቶም G15 ተኣሰሩ፣ ከም በዓል ቢትወደድ፣ ከም በዓል ድሩዕ፣ ከም በዓል ጴጥሮስ ሰሎሞን፣ እዚኦም ሰባት ሽዑ ሰምታይ ቀደም ኣይተዛረቡን? ኢሳያስ መጽእ ኣሎ። ሰምታይ እቲ ሰብ ኩሉ ሱቅ ኢሉ? ከመይ ገይሮም እቶም ዓበይቲ ጀነራላት ደቂ ባት ናይ ኤርትራ ሽዑ ኣፎም ሒዞም? ዳሕራይ ኢሳያስ ኣሲርዎም። ሕራይ እሱ ኣሲርዎም ዲክታቶር ስለ ዝኾነ። ህግደፍ እንታይ እዮም ብሉኒ ንዓይ? እሶም ተኣሲሮም ስለ ንሃገር ሸይጦም ናብ ኢትዮጵያ ክሸጥዋ ደልዮም ነይሮም። ኢሳያስ ንባዕሉ ኢትዮጵያዊ እናኾነ ካብ ኢትዮጵያ እናመጽእ እሶም እቲ ሃገር ንኢትዮጵያ ክሸጥዋ ደልዮም። ቢትወደድ ሰሚዐ ይዛረብ ኣለኹ። እሱ ንሃገር ክሸጥ ኣይደልን እዩ። ክቡር ክቡር ደቂ ባት እዩ፣ ንፉዕ መምህር እዩ። ኣሲርዎ ኢሳያስ። ሕጂ እዚ ሕቶታት ኣብ ርእሰይ ኣሎ። ወያነስ ካብ ክንደይ ምስ ኢሳያስ ዕርክነት ኣለዎም? ባድመ እቲ ቃልሲ ሰምታይ እዩ ተገይሩ? እንታይ እቲ ሓሳብ ነይሩ ናይ ኢሳያስ? ኣነ ከማኹም ዓሻ ኾንኩን። ህግደፍ ንዓይ ነግረኒ ንዑ ኣይኣምኖን እየ። ብፍላይ ኢሳያስ ወዲ ተሜን ስለ ዝኾነ፣ ኢትዮጵያዊ ስለ ዝኾነ፣ ንዑ ዝድግፎ ሰብ ናይ ግድን ንባዕሉ ሃማን ኢትዮጵያዊ ክኸውን ኣለዎ፣ ወይ ሕውስዋስ ናይ ኢትዮጵያ ክህልዎ ኣለዎ ደም። ሰምታይ ነጊሩና ኢሳያስ ቀረባ ግዜ? ምርሕነት ንዶክተር ኣብይ ሒሊፈሉ ኣለኹ። ተደሚርና ኢና። መን ሓስብ ሕና ክልተ ህዝቢ ኢና ተጋግዩ ኣሎ። ኣይከሰርናን ኢሉ ምስ ተዛረበ ንኩሉ ደቂ ባት ኤርትራዊ ክርድኦ ኣለዎ። እዚ ሰብኣይ ንኢትዮጵያ ይሰርሕ ዘሎ። ተረዲእኩም ንሕዋተይ፣ ክቡራት ንሕዋተይ? ስለዚ ከቢድ ሕቶታት ስለ ዝኾነ ኣነ ኣብቲ ናተይ ቃልሲ ኣብ ደንበ ፍትሒ ክፈትሖ ክፍትን እየ። እቲ ሰብ ንዓይ ክሕግዘኒ ክእል፣ ክሕግዘኒ ክእል እዩ። እቲ ግን ስኢሉ ንፀርፊ፣ ንምፅራፍ፣ ንካልኦት ምንኣስ ኢሉ ኣብቲ መንጎና ዘሎ ሰብ ምስኡ ኣነ ክሰርሕ ኣይክእልን እየ ብፍጹም። ተረዲእኩም ንሕዋተይ? ኣነ ለውጢ ዝደሊ መንእሰይ፣ ንሃገረይ ለውጢ ይደሊ፣ ነቲ መጻኢ ለውጢ፣ ቁልጡፍ ለውጢ። እቶም ኣብ ደንበ ተቃውሞ ነዊሕ ግዜ ዛረብ ዘለኹም፣ ዘይግድስ 5 ዓመት፣ 10 ዓመት፣ 20 ዓመት፣ 30 ዓመት፣ እስኹም ነታ ነብስኹም ኣብ ስልጣን ኮፍ ክብሉ ኣይብልኩምን። እምበሽ ክሓፍር ኣለኩም። ክንድዚ ዓመታት ተዛሪብኩም እንታይ ለውጢ ኣምጺኹም? ኣነ ብምንታይ ንዕኹም ክስዕበኩም? ኣነ ኢንተረስ የብለይን ከማኹም 15 20 ዓመት ኮፍ ኢለ ኣብ ከለር ኮፍ ኢለ ወይ ኣብ ሳሎን ኮፍ ኢለ ፒሲ ሒዘ ላይፍ መጺ 3 ሰዓት ክዛረብ። እዚ ናተይ ስታይል ኣይኮነ። ኣነ ሕጂ ኣብዚ ደንበ ተቃውሞ ምናልባት 3 4 ወርሒ ኣለኹ ውሽጡ። ኣብ 3 4 ወርሒ ረእይዎ እስካብ ኣብ ክንደይ ኢንቨስት ገብር ኣለኹ፣ እስካብ ክንደይ ኢንተረስት ኣለኒ። ስምታይ ስምብዓኒ፣ እዚ ናተይ ቤተሰበይ ይጠፍእ ኣሎ፣ ንሕዋተይ ናተይ ደመይ ይጠፍእ ኣሎ፣ ናተይ ሃገረይ ይጠፍእ ኣሎ። ተረዲእኩም? ንዓይ ኩሉ ግዜ ከቢድ ነይሩ ብኤርትራ ክዛረብ ኣብ ስደት። መንእሰይ ሓቱኒ ነይሮም ጅምዓት ጸዓዱ፣ ጀርመናዊ፣ ቱርኪ፣ ኩርዲ፣ ከመይ ሃገርካ፣ ከመይ ኤርትራ፣ እንታይ ከብሎም ሃማ ጠፊኡኒ። ኣለዉ ደቂ ህግደፍ ንዑ ብሎም ኤርትራ እታ ጽብእቲ ሃገር ምልእቲ ካብ ምልእቲ ኣፍሪቃ እያ። ስኢሎም ሓሶት ዛረቡ። እቲ ሓቂ እንታይ እዩ? ኤርትራ እንታይ እያ ባዕልኹም ፈልጥዋ ኢኹም። ስለዚ ንዓይ ኣኺሉኒ ሕጂ በቃ ካላስ። ኣነ ደልኒ ብኤርትራ ክሓፍር ኣለኹ። ኣነ ኣብዚ ህይወት ኣምላኽ ንዓይ ምሉእ ርእሲ ሂቡኒ፣ ምሉእ ልቢ፣ ምሉእ ነብሲ። ናብ ወልፍታት ኩሉ ደርብየ ናብ ነብሰይ ተመሊሰ ኣለኹ። ሽጋራ ገዲፈ፣ መስተ ገዲፈ፣ ነገረኩም እየ 100 ግዜ። ከምኡ ሰባት ሽጋራ፣ መስተ፣ ወልፍታት ዝገደፉ ኩሎም ኩሉ ግዜ ምሳይ ኣብ ጣውላ ኮፍ ክብል ክእል እዮም። ስለ ሓደ ሰብ ወልፍታት ዘለዎ መስተ ዝሰቲ ሓቂ ክዛረብ ኣለና። ሃገር ክመርሕ ኣይክእልን እዩ። ነብሱ ከማን ክመርሕ ኣይክእልን እዩ። ኣነ ብዓይነይ ርእየ፣ ኣነ ጽቡቕ ገይረ ይፈልጦ። ንዓይ ከሽክዓኒ ኣይክእልን እዩ ወላ ሓደ ካባኹም። ወልፍታት ዘለዎ ሰብ፣ መስተ ዝወስድ፣ ድራግስ ዝወስድ፣ ቁማር ዝጻወት፣ እምነት ዘይብሉ፣ ኣምላኽ ዘይኣምን፣ ክመርሕ ኣይክእልን፣ ነብሱ ክመርሕ ኣይክእልን፣ ሃገር ክመርሕ ኣይክእልን፣ ዲያቆን ክኸውን ኣይክእልን፣ ወላ ሓንቲ ቁም ነገር ዘለዎ ስራሕ፣ ንካልኦት ክውክል ስራሕ ክሰርሕ ኣይክእልን ብፍጹም። መጀመርታ ነብስኻ ክውክል ኣለካ። ነብስኻ ከመይ ጌርካ ውክላ? ተጸሪኻ። እስኻ ነብስኻ ምስ ጸረኻ ንካልኦት ሰብ ክውክል ክእልኻ። ተረዲእኩም? ግን ነብስኻ የጸረኻ እንተኾይንካ፣ መስተ ሰቲ ተኾይንካ፣ መስተ ሰቲ ተኾይንካ፣ ሽጋራ ከማን ሰቲ ተኾይንካ፣ ንካልኦት ክውክል ኣይክእልን ኢኻ። ተረዲእኩም? ኣምላኽ ንዓና ኣይፈጠረናን ምእንቲ ንሕና ነዚ ወስዶ። ኣምላኽ ብጽሩይ እዩ ተፈጢርና፣ ንሕና ብጽሩይ ኢና ተፈጢርና። ኣምላኽ ከም ጽሩያት እዩ ንዓና ኣብዚ ዓለም ሰዲዱና። ብጽሩይ ክምለስ ኣለና። ተረዲእኩም? ስለዚ እቶም ዲያቆን ዝኾንኩም፣ እቶም ምርሕነት ዘለኩም ኣብ ሃይማኖት፣ ኣስላም ተኾይንኩም፣ ክርስትያን ተኾይንኩም ናይ ኤርትራ፣ ኣብ ስደት ዘለኹም፣ ኣብ ውሽጢ ዘለኹም፣ ወልፍታት ኣለኩም ተኾይንኩም፣ እቲ ናትኩም ቦታ ገዲፍኩም ንሓደ ጽሩይ ዝኾነ ሃብዎ እቲ ቦታ። እቶም ናትና ዓበይቲ መራሕነት ዘለዎም፣ ምርሕነት ዘለዎም ብሃይማኖት ኣስላምን ክርስትያን ተኣሲሮም ኣለዉ። እሱም ኣብዚ መጺኹም መስተ እናሰተኹም በሮሮ እብላ ኣለኹም። ተረዲእኩም? ስርሕኩም ልክዕ ስርሕዎ። ዓቢ ሃይማኖት መራሕቲ እናተኣሰሩ፣ እሱም ኣብዚ ንዓና ምርሑና ዘለኹም ዲያኮን፣ ኣብ ኣስላም ዝሰርሑ ዘለኹም ኩላሃትኩም ኣይኮንኩምን፣ ግን ኣለዉ እዮም። መስተ ሰትዩ፣ ቁማር ጻወቱ፣ ስኢኩም እዚ ኣካይዳ ናይ ጸዓዱ መሪጽኩም ኣለኹም። እዚ ዘይኸውን ነገር እዩ። ነዚኦም ተኣሲሮም ዘለዉ ኣቦታት፣ ኣቦ ቀሺ፣ ናይ ኣስላም መራሒ ተኣሲሩ ዘሎ፣ ንኦም ሕሰበሉ፣ ብኦም ተዛረቡ። እዚኦም ኣመጺኹም ዛረብ ዘለኹም ኣብ ደንበ ተቃውሞ፣ ኩሉ ግዜ ብኣምላኽ ተዛረቡ። ብወልፍታት ደው ምባል ተዛረቡ። ነቲ መንእሰይ ጽቡቕ ዛረባ ተዛረብዎ። ስኢኩም እዚ ምጽራፍ፣ ነንድሕድካ ምጽራፍ ገዲፍኩም፣ ንኩሉ ምንቅስቃስ ምጽራፍ ገዲፍኩም፣ ንሕብረተሰብ ምጽራፍ ገዲፍኩም፣ ቁም ነገር ዘለዎ ዛረባ ተዛረቡና። ተረዲእኩም? ኣነ ምስ ኩላትኩም ክሰርሕ ክእል እየ። ግን መን ካባኹም ጥራሕ ጸርፍ ወልፊ ዘለዎ ምሳይ ኣብ ጣውላ ኣይቀርብን እዩ። ኣነ ንባዕለይ ስለ ወልፍታት ዝነበረኒ እየ ዛረብ ዘለኹ። ኣነ ጽቡቕ ገይረ ስለ ነብሰይ ሽዑ ፈልጣ ነይረ። ኣነ ክሓሱ ነይረ፣ ከሽክዕ ነይረ፣ ኣፍንጨይ ኩሉ ግዜ ናብ ላዕሊ ሓፍ ክብላ ነይረ፣ ከም ንጉስ ይስምዓኒ ነይሩ። ግን እዚ እቲ ሸይጣን እዩ ኣብ ውሽጠይ ዝነበረ። እሱ እዩ ንዓይ ንጉስ ገብረኒ ደልዩ ነይሩ። ሸይጣን ሓደ ከቢድ ጸላኢ እዩ፣ ከቢድ ጸላኢ። ተረዲእኩም? ንዑ ገዲፍኩም ናብ የሱስ ተመለሱ፣ ናብ ኣምላኽ ተመለሱ። ተረዲእኩም ኣሕዋተይ? ስለዚ ኣጆኹም፣ ኣለና ብሓንሳብ፣ ኩሉ ኣብ ኢድና ኣሎ። መንእሰይ መጻኢ ነቲ ሃገር ስለ ዝኾንካ፣ ኣነ ንዓኻ ሕብረት ተህበካ ኣለኹ። ተለዓል፣ ተማሃር፣ ስፖርትኻ ግበር። ኣብዚ ነቂሕካ ተሓቢርና፣ ኣብ ውድብ ተጠርኒፍና፣ ናይ መንእሰይ ውድብ ተጠርኒፍና፣ ናብ ሃገርና ጽባሕ ክምለስ ዝኾንና ርዱእ ነገር እዩ ንዓይ። ርግጸኛ ኸኣ ንስኻ ክኸውን ኣለካ። ግን ንሕና ምእንቲ ክዕወት፣ ኩሉ መንእሰይ ክለዓል ኣለካ፣ ኩሉ መንእሰይ ክነፍዕ ኣለካ፣ ኩሉ መንእሰይ ክተባዕ ኣለካ። ተረዲእኩም ኣሕዋተይ? ብሓንሳብ ኮይንና ታሪኽ ንጽሓፍ። ሰላም ምሸት። ኣብርሃም።